ክሰምዓኩም፣ ነቲ ሓለፍቲ ሻዕብያን ህወሓትን ኣብ ዶባት ስቱር ርክብ ገይሮም ዝበልካዮ፣ ንስኻ ነቶም ኣብ ማእከል ህወሓት ኮይኖም ምሳኻ ርክብ ዘለዎም ሰባት ርኸቦም። ኣድላዩ ዝበልካዮ ዓስቢ ኣብ ርእሲ እቲ ልሙድ ዓስቦም ሃቦም። ብዛዕባ እዚ ርክብ ሻዕብያን ህወሓትን ከኣ ዘድሊ ምክታትል ክገብሩ ኣዘኻክሮም። ተረዲእካ ዶ? እንተተኻኢሉ ኸማን መነ መን እዮም ብኣካል ብኽልትኡ ወገን ተራኺቦምን ዝቕጽል መደቦምከ ኣበይን መዓስን እዩ ኸጻርዩ ንገሮም። ሓራይ ዮሴፍ፣ ተዛረብ። ብዛዕባ እቲ ካብ ውሽጢ ኤርትራ ክርከብ ዝኽእል ሓበሬታኸ? እወ፣ ሓቅካ፣ ረስዕዮ ነይረ። ካብ ውሽጢ ኤርትራ ወተሃደራዊ ኮነ ስለያዊ ሓበሬታ ክህበኩም ዝኽእል ሰብ እንተረኪብኩም ጽቡቕ እዩ። ብፍላይ ናብ ላዕለዎት ሓለፍቲ ዝቐረበ ሰብ ምስ ዝኸውን፣ ዝሓተቶ ዋጋ ክንከፍሎ ንኽእል ኢና። ንዓኹም ከኣ ከምኡ ማለት እዩ።